داغماي سلامتنا تقبلوا كبرى سمعتنا كابزي قصيلو بعوتا رغاي زدالو افريقا بسوم نزي كهلونايو سناي مكتال ጉዳይ ሰብአዊ መሰላት ኤርትራ حقን حሶትን ገጽ ንገጽ ዝሓለፈ ሰሙን ረቡዕ 28 ለካቲት ባይቶ ሰብአዊ መሰላት ሕቡራት ሃገራት ዕዙዝ ተግባራዊ ዝርርብ ኣብ ጉዳይ ሰብአዊ መሰላት ኤርትራ ኣብ ትሕቲ ዝብል ኣርእስቲ ዓመታዊ ዋዕሉ ኣካይዱ ነይሩ። ኣብቲ ኣብ ከተማ ጀኔቫ ስዊዘርላንድ ዝተኻየደ ዝርርብ ወከልቲ ሃገራት ዓለም ዘይመንግስታውያን ውድባትን ተሓለቕቲ ሰብአዊ መሰላትን ካልኦት ጉድሳትን ተረኺቦም ነይሮም። ኣብ መንጎቶም ኣኺበኛታት ድማ ጓሎም ነቶም ኣብ መምጻእ ናጽነት ኤርትራን ድሕሪኡ ድማ እጃሞም ዘበርከቱን እሞ ኣብዚ ሕጂ እዋን ግን ንዝሓለፈ ልዕሊ 20 ዓመታት ብዘይ ክስን ፍርድን ኣብ ኤርትራ ኣብ ማእሰርቲ ተዳውጊኖም ዝርከቡ ጴጥሮስ ሰሎሙንን ኣስቴር ዮሃንስን ዝኾነት ሃና ጴጥሮስ ሰሎሙን ተረኺባ ነይራ። ሃና ጴጥሮስ ሰሎሙን ብዛዕባ ሓፈሻዊ ኩነታት ሰብአዊ መሰላት ኤርትራን ብዘይ ፍትሕን ርትዕን ኣብ ትሕቲ ቀይዲ ዝርከቡ ስድራ ቤታን ብኣካል ምስክርነት ንምሃብያ ኣብታ ኣኼባ ተሳቲፋ በንጻሩ ድማ ኣብ ኤርትራ ፍትሕን ርትዕን ምዕባለታት ኣሎ ዝብሉ ኣባላት ወከልቲ መንግስቲ ኤርትራ ኣብቲ ቦታ ተረኺቦም ነይሮም። ኣቦ ሃና ማለት ጴጥሮስ ሰሎሙን ኣብ መምጻእ ናጽነት ኤርትራ ተጋዲሉ ወሳኒ ተራ ዝተጻወተ ድሕሪ ናጽነት ድማ ከም ሚኒስተር ምክልኻልን ሚኒስተር ጉዳያት ወጻእን ሚኒስተር ሃብቲ ባሕርን ኮይኑ ዘገልገለን ኣባል ካቢነ ሚኒስተራት ኤርትራን ላዕለዋይ በዓል ስልጣንን ዝነበረ እዩ። ጴጥሮስ ሰሎሙን ድሒሩ ምስ ብጉጅለ 15 ዝፍለጡ ብጾቱ ብምዃን ቅዋም ክትግበር ኤርትራ ብዴሞክራሲያዊ ሓዲድ ክትጓዓዝ ዝጽውዕ ቅሉዕ ደብዳቤ ብምጽሓፉን ንመሪሕነት ኢሳያስ ኣፈወርቂ ብምቅዋሙን ጸረ ሃገርን ክድዓትን ብዝብል ክሲ ብ18 መስከረም 2001 ኣብ ትሕቲ ቀይዲ ኣትዩ። ኣብ ጻምዕ ዒላዒሮ ኣብ ዝርከብ ቤት ማእሰርቲ ድማ ተቐይዱ ከም ዘሎ ይንገር። ኣብ 1979 ንምሕራር ኤርትራ ምስ ህዝባዊ ግንባር ዝተሰለፈት ኣዳሃና ተጋዳሊት ኣስቴር ዮሃንስ ቦገና በዓል ቤታ ኣብ ዝተቐየደሉ እዋን ኣብ ሕቡራት መንግስታት ኣሜሪካ ኣብ ትምህርቲ እያ ነይራ። ድሒራ ሃና ትርከቦም ዳሃይ 4 ደቃ ክትገብር ናብ ኤርትራ ኣብ ዝተመሰለትሉ እዋን ብ11 ታሕሳስ 2003 ኣብ ማዕርፎ ነፈርቲ ኣስመራ ብኣባላት ጸጥታ ተወሲዳ ኣብ ሓምሻይ መደበር ፖሊስ ብዘይ ዝኾነ ክስን ፍርዳዊ መስርሕን ተቐይዳ ትርከብ። ሃና ቦገና ድሕሪ ማእሰርቲ ስድራኣ ኣብ 2009 ከም ዝበዝሑ መንእስያት ካብ ኤርትራ ምስ ሓዋ ክትወፅእ ኣብ ዝፈተነትሉ ብኣባላት ጸጥታ ተታሒዛ ኣብ ከተማ ባጽዕ ከባቢ ናቫል ቤይዝ ን9 ዋርሕ ተኣሲራን ተገሪፋን ናብ መደበር ታዕሊም ሳዋ ተወሲዳን ንሳን ሓዋን ብመከራን ዝሓለፉን እዮም። ባይቶ ሰብአዊ መሰላት ሕቡራት ሃገራት ንጉዳይ ሰብአዊ መሰላት ኤርትራ መልኪቱ ዳርጋ ዓመታዊ ዝርብ ዘካይድ ኣብ ኤርትራ ተፈጺሙ ዝበሃል መጋዝ ሰብአዊ መሰላት ንምምርማርን ንምጽራይን እውን ኣብ ሰነ 2014 ኮሚሽን ምርመራ ሰብአዊ መሰላት ኣቂሙን ንዓመታት ድሕሪ ዘካየዶ ምርምር ኣብ ኤርትራ ኣብ ልዕሊ ሰብአውነት ገበን ከም ዝተፈጸመ ኣረጋጊጹን እዩ። እንተኾነ ነቲ ተግባር ካብ ምኹናን ሓሊፉ ንኽዕረ ዝወሰዶ ጭቡጥ ስጉምቲ የለን። ብዛዕባ እቲ ጉዳይ ካብ ምዝራብ ግን ኣይዕረፈን። ሃና ጴጥሮስ ሰሎሙን እውን ኣብ 2016 ኣብ ተመሳሳሊ ኣኼባ ተረኺባ ምስክርነታ ሂባ ነይራ። ዝሓለፈ ሰሙን ኣብ ዝነበረ ዝርርብ ባይቶ ሰብአዊ መሰላት ሕቡራት ሃገራት እምበር ኣብ 8 ዓመት ንኻልኣይ ግዜ እያ ብዛዕባ ኣብ ልዕሊአን ልዕሊ ስድራ ቤታን ካልኦት ኤርትራውያንን ዝወረደ መጋዝ ሰብአዊ መሰላትን ስቃይን ምስክርነታ ክትህብ ተዓዲማ። ሃና ኣብቲ ዋዕላ ኣብ ዝሃበቶ መግለጺ ምስክርነት ኤርትራዊት እየ ዝብል ቃል መግለጺ ኩርዓትን ተጻዋርነትን ክኸውን እኳ እንተነበሮ በንጻሩ ግን መቃልሕ ስደት ምብትታን ስድራ ቤታትን ስቕታ ኣንጻር ዓመፅን ኮይኑ ጓሎም ነቶም ንሃገሮም ዘገልገሉ ክኸብሩ ዝግብኦም ጀጋኒ እንተኾነ ጓልቶም ብዘይድሃይ ኣብ ቤት ማእሰርቲ ዝሃጠሙ ኮይነ ኣለኹ ትብል። ሃና ብምቕጻል ቅድሚ 8 ዓመታት ድምፅቶም ዝተሰዱ ንምዃን ኣብዚ መጽአ ነይረ። ሽዑ ኣብ ኤርትራ ንዝተጸውዐ ፍትሒ ንምንጋስ ክምህ ዘይብል ኣንቅዶ ነይሩኒ። ሕጂ ድሕሪ ዝኹሉ ዓመታት ኣብ ተመሳሳሊ ኩነታት ብምርካበይ ስቓይ ይስማዓኒ ብምባል ለውጢ ከም ዘየለ ኣስተንቲና። ኣቦኣን ኣዲያን ቀደምን ድሕሪ ናጽነት ንኤርትራ ዘበርከትዎ ተወፋይነትን ዝነበሮም ስድራ ቤታዊ ፍቕሪ ህርፋን ብልጽግናን ንቕድሚት ምኻድን ውልቃዊ ባህርያትን ካልእን ብምግላጽ ን23 ዓመታት ዝኾነ ይኹን ናይ ኣቦኣ ዳሃይ ከም ዘይብላ ን21 ዓመት እውን ኣዲኣ ክትርያ ይኹን ድምፃ ክትሰምዕ ከም ዘይከኣለት እያ ገሊጻ። ሃና ስድራኣ ዝኾነ በደል ከም ዘይብሎም ኣሎ ዝበሃል እንተደኣ ኮይኑ ድማ ኣቦኣ ጴጥሮስ ሰሎሙን ምስ ብጾቱ ቅዋም ክትግበር ዝጽውዕ ቅሉዕ ደብዳቤ ጥራይ ብምጽሓፉ ኣዲኣ ኣስቴር ዮሃንስ ድማ ደቃ ክትኣሊ ካብ ኣሜሪካ ብምምላሳ ጥራይ ምዃንያ ሓቢራ።
ኣዲኣ ካብ ኣሜሪካ ናብ ኤርትራ ክትምለስ ብኣምባሳደር ኤርትራ ኣብ ሕቡራት መንግስታት ኣሜሪካ ቃል ውሕስነት ከም ዝተኣትወላ ዝኾነ ጸገም ከይገጥማ ተኣማንነት ከም ዝተዋህባ እንተኾነ ኣብ መዕርፎ ነፈርቲ ኣስመራ ምስ በጽሐት ዝተዋህባ ውሕስነት ከም ዝተጠልመትን ተጨውያ ከም ዝተወስደትን እዚ ዘይፈለጥና ቆልዑ ደቃን ስድራ ቤትን ኣብ ኣፍ ደገ መዕርፎ ነፈርቲ ክንጽብያ ውዒልናን ትብል። بمسرت حبرات هاجرات حدا أسر نزي توسنا جزية تبايلو نلعلي 15 معلتات بزي فرداو مسرح انت تأثيرو إيساب أون كبرت زقنت توردتنيو زحسب سدرايجن تبلهنا نخلت 10 عمتات بزي كسي تبغى فردي سدرابيت نايمر أي مسلن كالن تغيدهم علو إلى هنا بمغتصال أحواتان عبان كابير تراكوزو بأجروم دوب كسجرو حيال مكرا كم زقت أمومن كلت دك حبوتاتا ناب أوروبا كسجرو أب مأكلاي بحري كم زت تحلون توسخ هنا أبيرترا قبل على استدرات رايزي كونه قبل على حيال استدرابيتات إرترا بزت فلالي ملكعو قفعي كم زورده ني إرترا زمرح زلو سرعات بسنك زغتلو زلو تشكان بوليسي إرتراوين سدتنياتات كوينوم أفقدو علم كنبرو تقسيبهم كم زلو أبريها هنا يخون كالوت تحلقتي 7 مسالات نزحل في حيال عمتات ኣብ ኤርትራ ዘሎ ምጋስ መሰላት ከቃልሑን ፍታሕ ክናደሉን ለቦታት ክህቡን ጸኒሖም ነቶም ድምፂ ዘይብሎሙን ድምፂ ኮይኖም እዮም እንተኾነ ክውኣብ ጸንሐ ኩሉ ለቦታት ይኹን ክግበር ዝጸንሐ ጻዕሪ ኣብ ክሰምዓ ዘይደልያ እዛን ብምብጽሑ ዛጊት ዝኾነ ለውጢ ኣይተራየን ነዚ ብምርዳእ እምበር ሃና ፍታሕ ክርከብ ክንደይ ሰብ ክእሰር ክሳቐ ክመውት ስድራ ቤታት ክበታተና ኣለወን ብምባል ናብ ባይቶ ሰብኣዊ መሰላት ሕቶ ዘቕረበት ኣብ መወዳእታ ሃና ፍትሒ ክሳዕ ዘይተረኽበ ካብ ምዝራብ ሱቕ ከም ዘይትብልን ቃልሳ ከም እትቕጽለን ብምግላጽ ሕቡራት ሃገራት ካብ 10 ግዜ ምዝራብ ናብ ተግባር ክሰግር እስራት ብዘይወዓል ሕደር ክፍትሑ ጸዊዓ ኣጀኹም ኣጆና ብምባል ድማ ዘይጽንቀቕ ተስፋኣ ኣንጸባሪቓ ኣብቲ ዝርብ ምክትል ዳይሬክተር ጉዳያት ሰብኣዊ መሰላት ሕቡራት ሃገራት ኤሊዝ ብራንደን ኣብ ኤርትራ ሰብኣዊ መሰላት ፍጹም ዘይክበር ኣዝዩ ሕሱም ከም ዝኾነን ዝኾነ ምምሕያሽ ከም ዘይተገብረሉን ጉዳይ ናይ ፖለቲካን ሃይማኖትን እስራት እውን ፍጹም ከም ዘይተለወጠን ዘርዚሩ ጉዳይ ሰብኣዊ መሰላት ኤርትራ ዝከታተል ዘሎ ወሃቢ ጸብጻብ ወይ ራፖርተር መሐመድ ባቤከር ቦገኑ ክሳዕ ሕጂ ኣብ ዝካየድ ዘሎ መርመራ ምጋስ ሰብኣዊ መሰላት ኣብ ኤርትራ እናባእሰ ደኣ እምበር ዝኾነ ናይ ምምሕያሽ ኣንፈት ከም ዘይብሉ ኣመልኪቱ ኣብቲ ጋጣሚ ዝተረኽበት ተሓላቂት ሰብኣዊ መሰላትን ዳይሬክተር ሓልዮት ሰብኣዊ መሰላት ኤርትራን ወይዘሮ ኤልሳ ጭሮም ኣብ ዝሃበቶ መግለፂ ቦገና ኤርትራ ኣብ ዝሓለፈ 5 ዓመታት ኣብዚ ኣባል ባይቶ ሰብኣዊ መሰላት ሕቡራት ሃገራት ኮይና ትነጥፍ እኳ እንተሃለወት ኣብ ባይታ ግን ዝኾነ ለውጢ ከም ዘየመዝገበት በንጻሩ ዳርጋ ንኹሉ መሰረታዊ ሰብኣዊ መሰላት ከም እትጥሕስ ጠቒሳ ናጽነት ምዝራብን ሓሳብካ ብናጻ ምግላጽን ተጨፍሊቑ ብሕታዊ ፍርዳዊ መስርሕ በኺሩ ገፋ መንእስያት ንሃገራዊ ኣገልግሎት ጽዒቑ መራሕቲ ሃይማኖትን ሰዓብትን ተኣሲሮምን ካልእ ኣስቃዕካሓይ ተግባራትን ይፍጸም ከም ዘሎ ዝገለጸት ወይዘሮ ኤልሳ ጭሮም ኣኼባታትና ስቕታ ወጊዶም ሕልናን ኣስሓኮን ገይሮም ህዝቢ ኤርትራ በይኑ ከም ዘይኮነ ከረጋግጽሉን ካብ ዓዘቕቲ ክወፅእ ክተሓባበርዎን ተማሕጺና ኣብዚ ዋዕላ ክሳብ ሕጂ ተዘርዚሩ ዘሎ ኣብ ኤርትራ ሰብኣዊ መሰላት ተረጊጹ ምህላውን ዝኾነ ምምሕያሽ ከም ዘይረኣየን ዝገልጽ እዩ ኣብቲ ዝርብ ግን እዚ ዝተባህለ ውፁእ ሓሶት እዩ በንጻሩ ኤርትራ ሰብኣዊ መሰላት ዝኽበረላ ኣብ ምዕባለ እትርከብ ሃገር ከም ዝኾነት ዝጠቕሱ እውን ተሰሚዖም እዮም ሎሚ ዓመት ንመንግስቲ ኤርትራ ወኪሎም ኣብቲ ኣኼባ ዝተሳተፉ ሓደስቲ እዮም ነይሮም ሓደ ወዲ ተባዕታይን 2 ደቂ ኣንስትዮን ዝርከብዎም ብሓድሽ ገጽን ብመጠኑ ብመንእስያት ዝቖመን ልኡኺ ነይሩ ኣቐዲሙ ብኣምባሳደር ተስፋ ማርያም ገራህቱን ፈጻሚ ጉዳያት ኤምባሲ ዝነበረ ኣዶም ዑስማንን ስሕት ኢሉ ድማ ብኣማኻሪ ፖለቲካዊ ጉዳያት ቤት ጽሕፈት ፕረዚደንት ኣቶ የማነ ገብረኣብዩ መግለጺ ዝውሃብ ነይሩ ሎሚ ግን ብሓድሽ ፈጻሚ ጉዳያት ወኪል ሕቡራት ሃገራት ኣብ ጀኔቫ ሃብቶም ዘርኣይን ብኽልተ ብኤውሮጳ ዝዓብያ መንእስያትን ተዓጅብዩ እቲ መግለጺ ተዋሂቡ ሃብቶም ዘርኣይ ኣብ ዝሃቦ መግለጺ ኤርትራ ካብ እትኸዶ ዘላ ጻዕርታት ህንጸት ሃገር ንምስንኻል ብጉልባብ ሰብኣዊ መሰላት ኣብ ዝሓለፈ 12 ዓመታት ወፍሪ ፍሹል ፖለቲካዊ ጸለመ ክካየደላ ከም ጸንሐ ገሊጹ ኤርትራ ንምሕላውን ንምድንፋዕን ሰብኣዊ መሰላት ብምሉእ ተወፋይነት ከም ትሰርሓሉን ዋላ እኳ ናይ ደገ ተጻብኦታትን ምትንኳላትን እንተሃለወ
أبيوت هزبات ترجم زلوا محياش نمزجب زحزت علامة أمت جبار يزلا كبل دما وسيغو أتابتهم برتا وقالت هزب إرترا سبعة مسلات مخبار يلوس تقاعدة بمنبارو مخبار سبعة مسلات مأكلوا كله هجرا ومسرح مخانو دما حبيرو أما جلسيو بحفشة أبي إرترا على زبال مجاز سبعة مسلات وتسوع حصوت مخانيو دمدمو أبدي أخيبا نتحزن التجابران سبعة مسلات من قصير ترى زنقفون كمون زنقدون وكل تهجرات نني هجراتهم مرجزيتات أسمعهم من قصير ترى أبي إرترا مجاز سبعة مسلات كم زي لقوا زما قد نتقونه بعبرات هجرات زقمة مرمار كومشنجن أبي إرترا أتيو جبو مرمرة ككايد أي تفقدلون دحرين أي 3 عامات مرير برتاو قالسي أبش عن شعات 191 حدن ناتسنت إرترا أبستجهاد اللوان كوينات زختلو قطباوي تحت قرصاوين تكالاون هاجر كل عنيو محبراون بهلاون زمدناتات حبرتسب تبتاتيخو هزبي هيوتو تمزابيلو أبرتاو قالسي استخفله كبيد مسواتن سنكلنان عسرتات عشح زيغاتات زختلو سباو عقمون أدخيمو هاجر إرترا كابادو تبقيسا نزنبري كل مداو بدوهتا سجيرا بكوتاتان دغمتاتان عبيسا محبراو متعراي كتقبرن حيال قطبان ديموكراسن كتهنص قليل سرح أينبرن أبتي مجمريا نايناتسنت جيزياو منقسي إرترا دحر مأواجو حيالو نممحدار زحجزو أواجات حليفهم يوم حدا خابو أواج قطري 55 إزبار 1994 ممسرات كومشن قوامن عماماتون زنصر حكاو سنديو أواج قطري 55 إزبار 1994 كمون جيزياو منقستي زقومو كالوت أواجات مركوس بمقبر أب ميازيا 1994 كومشن قوام إرترا بوقع تمسريتو أتي كومشن قوام ببروفيسور برغاز هابت سلاسي زمرح كوينو بفتصامي شماغله زقومه تقماطو قطرن كتمان زتفلاليا بهرات ሃይማኖታትን ማሕበራዊ ጉጅለታትን ከምውን ተጋደልቲ ነበርን ኣብ ደገ ዝቕመጡ ኤርትራውያንን ብሓፈሻ ዝተፈላለዩ ድሕረ ባይታ ዘለዎም ዜጋታትን ዝተሳተፉ ነይሩ ኣህጉራውያን ኣማኽርቲ መራሕቲ ሃይማኖት ክኢላታት ባህልን ልምድን ሕግን ዳባ ኤርትራ ኣብዚ ኮሚሽን ተሳቲፎም ድሕሪ ሰፊሕ ምይጥ ኣብ ወርሒ ግንቦት 1997 75 ኣባላት ሃገራዊ ባይቶ 398 ወከልቲ 6 ዞባታት 75 ወከልቲ ኣብ ወጻእ ዝነብሩ ኤርትራውያን ብድምር 548 ዜጋታት ዝተሳተፍዎ ቅዋማዊ ጉባኤ ጸዲቑ እንተኾነ ፕረዚደንት ኢሳያስ አፈወርቂ ነቲ ዝጸደቐ ቅዋም ኣብ እዋኑ ክፍርመሉ ኣይመረጸን ንምንታይ ዝብል ምኽንያት ክሳብ ሎሚ ግቡእ መልሲ ዘይተዋህቦ ኮይኑሎ ድሕሪ ምጽዳቕ ቅዋም ግብራዊ ክኸውን ነይርዎ ምርጫ ተኻይዱ ድማ ዝነበረ ምምሕዳር ካብ ጊዜያዊ መንግስቲ ናብ መንግስቲ ኤርትራ ክሰጋገር ነይርዎ እዚ ክትግበር ኣብ ዘይተኻለሉ ድሕሩ ድማ ደባው ኩናት ኤርትራን ኢትዮጵያን በመኽሳቱ እቲ ፕረዚደንት ነቲ ቅዋም ንኸይፈርመሉ ተደራዒ ምኽንያት ኮይኑዎ እዩ ጎኒ ጎኒ እዚ ኣብ 1996 ናይ ብሕቲ ሚድያ ንኽህሉ ብመጠኑ መንግስቲ ተፈቒዱ እንተኾነ እቲ ፍቓድ መሓለኻታት ዝበዝሖን ፍሉይ ፍቓዳት ዘድልዮን ነይሩ ነዚ ፍቓድ ተጠቒመን ካብ 1997 ኣትሒዘን ሓያሎ ናይ ብሕቲ ጋዜጣታት ክሕተማ ጀሚረን ሰቲት ጽጌናይ ቀስተ ደመና መቐልሕ ኣድማስ ዘመንን ካልኦትን ካብተን ኣቐዲመን ዝዓንበባ ጋዜጣታት ምንባረን ድማ ንዝክር ኣብ 1998 መበገሲኡ ምስ ሰሓብ ዶባ ድመዩ ዝተባለ ኣብ መንጎ ኤርትራን ኢትዮጵያን ደማዊ ኩናት ተላዒሉ ክሳብ 2000 ዓመተ ምህረት ድማ ቀጺሉ እቲ ኩናት ብውዕል ሰላም ኣልጀርስ ድሕሪ ምርግግኡ እታ ናይ ኩናት መበገሲ ዝተባለት ባድመ በአህጉራዊ ቤት ፍርዲ ዘህግ ናይ ኤርትራ ሉዓላዊ መሬት ምዃና ተወሲና ኣብ ግዜ ኩናት ናይ ህጹጽ ኣዋጅ ብምንባሩ ቅዋም ክትግበር ብዙሕ ዝህውኽ ዝነበረ ኣይመስልን ድሕሪ ውዕል ሰላም ግን ዴሞክራሲያዊ ፖለቲካዊ መስርዕ ኤርትራ ክቕጽል ነይርዎ ምርጫ እውን ክካየድ ነይርዎ ኣብዚ እዋን እዚኦም እምበኣር ኣብ 2001 ሚኒስተራት ኣባላት ማእከላይ ሽማግለ ኣዘዝ ሰራዊትን ኣማሓደርትን ዝርከብዎም በአባላት ጉጅለ 15 ዝፍለጡ ላዕለዎት ሰበስልጣን መንግስቲ ነበር ዴሞክራሲያዊ መስርዕ ኤርትራ ክቕጽል ጻውዒት ዝጀመሩ ኣባላት ላዕለዋይ መሪሕነት ዝነበሩ ጉጅለ 15 ብመልክዕ ቁልዕ ደብዳቤ ናብ መንግስትን ኣባላት ህግደፍን ዘቕርቡ ሕቶ ምዱብ ኣኼባ ማእከላይ ሽማግለ ክካየድ ዝውሰዱ ውሳኔታት ብማእከላይ ሽማግለ ክምእከሉን ተሓታትነት ክህልዎምን ስልጣንን ዕማማትን መንግስትን ግንባርን ክፈላለ ገምጋም 10 ዓመታት ናጽነት ክካየድ ኣድላይነት ኩናት ምስ ኢትዮጵያ ክግምገምን ኣብ 1997 ዝጸደቐ ቅዋም ብቕጽበት ክትግበርን ራብዓይ ውድባዊ ጉባኤ ህዝባዊ ግንባር ድማ ክካየደን ዝብሉን ካልኦትን ይርከብዎም ነዚ ሕቶታት ዘልዓሉ ዳርጋ መብዛሕቶም ኣባላት ማእከላይ ሽማግለን ፖለቲካዊ ቤት ጽሕፈትን ህዝባዊ ግንባር ሓርነት ኤርትራ ከምኡውን ኣባላት ሃገራዊ ባይቶን
ላዕለዎት ኣባላት ባይቶ ህዝባዊ ግንባር ንዲሞክራስን ፍትሕን ዝነበሩ እዮም ኣብ መንጎ ብፕረዚደንት ኢሳያስ ኣፈወርቂ ዝምራሕ መንግስትን እቶም ጉጅለ 15 ዝነበረ ምፍሕፋሕ እናላዕለ ኣብ ዝኸደሉ ዝነበረ እዋን ጋዜጣታት ብሕቲ ኣብ ምቅላሕ ህልው ኩነታት ዓቢ ተራ ተጻዊተን ኣብ መጀመርያ ዘን ጋዜጣታት ሓደስቲ ምስ ምንባረን ዘቕርብኦ መደባት ምስ ናይ መንግስቲ ዝህብኦ ሓበሬታ ተመሳሳሊ እዩ ነይሩ ኣብ ልዕሊኡ ግን ሓያሎ ማህሪ ጽሑፋት ብምቕራብ ዜጋታት ናይ ምንባብን መጽሓፍን ልምዲ ከማዕብሉ ሓጊዘን እየን ድሕረን ግን መብዛሕትአን ካብተን ጋዜጣታት ሓሳብካ ብናጻ ናይ ምግላጽ መሰል ብምጥቃም ዝተፈላለዩ ኣርእስታት እናልዓላ ጌጋዩ ንዝበልኦ ስራሕ መንግስቲ ክነቕፋን መእረምታ ክግበረሉን ክጽውዓ ጀሚረን ኣብ መንጎዚ ኣብ 2001 ተምሃሮ ዩኒቨርሲቲ ኣስመራ ብመንገዲ ማሕበሮም ኣቢሎም ናብ ክረምታዊ ማእቶት ከም ዘይከዱ ገሊጾም ስለ ዝነበሩ ጋዜጣታት ብሕቲ በቲ ፍጻሜታት ተዋዕውዐን ነይረን ድሕር እውን ፕረዚደንት ማሕበር ተምሃሮ ኣብ ትሕቲ ቀይዲ ከኣቱን ከሎ ተምሃሮ ምልዓላት ብምግባሮም ንመቕጻዕቲ ናብቲ ክሳብ 45 ዲግሪ ሴንቲግሬድ ክወቅዕ ዝኽእል ዊዓ ተወሲዶም ተሓይሮም ጋዜጣታት ብሕቲ ኣብ ልዕሊ እዚ ቃለ ምሕትትን ዜናታትን ጉጅለ 15 ከረባ ብምጅማረን ኣብ ዕዳጋ ወሪደን ኣንባቢ ይመናጠለለልን ብንግሁ ተሸይጠን ዝውዳኣ ብምንባረን ንናይ መንግስቲ ጋዜጣ ሓዳስ ኤርትራ ስራሕ ኣስኢንዋዩ ላዕለዎት ሰበስልጣን ጉጅለ 15 ናይ ለውጢ ሕቶ ድሕሪ ምቕራቦም ስጉምቶም ዘይተዋሕጠሉ መሪሕነት ፕረዚደንት ኢሳያስ ነቶም ሰበስልጣን በብሓደ ካብ ስርሖም ከደስክሎም መሃዮም ከቋረጽ ዝጥቀሙለን ናይ መንግስቲ መካይን ክሕድግን ጀሚሩ ጋዜጣ ዘመን ኣብ ናይ ቀዳም 9 ሰነ 2001 ሕታማ ንኣብነት ሚኒስተር ንግድን ኢንዱስትሪን ኣቶ ሃይለወለ ትንሳኤ ከምኡውን ሚኒስተር ሃብቲ ባሕሪ ኣቶ ጴጥሮስ ሰሎሞን ካብ ስልጣኖም ከም ዝተኣልዩ ንመርበብ ሓበሬታ ዓዋትብ ምጥቃስ ገሊጻ ጋዜጣ ቀስተ ደመና ማዕከን ዜና ኤኤፍፒ ብምጥቃስ ኣቶ ጴጥሮስ ሰሎሞን ቅድሚ ምእሳሩ ኣብ ዘርጋሓቶ ዜና ጴጥሮስ ኤርትራ ተዓጻጻፍነት ዘለዎ ንናይ ካልኦት ትርኢቶ ዝጻወር ንጠለባት ህዝቢ ዝምልስ መሪሕነት የድልያ ኣሎ መሪሕነት ኤርትራ ብሓድሽ ወለዶ ክትካ ኣለዎ ክብል ከም ዝገለጸ ጸብጺባ ሚኒስተር ሃብቲ ባሕሪ ኣቶ ጴጥሮስ ሰሎሞን ምስ ጋዜጣ ጽጌናይ ኣብ ዝገበሮ ቃለ ምሕትት ብተወሳኺ ዜጋታት ናይ ምክልኻል መሰሎም ኣብ ኢድ ባይቶ ክሳብ ዘይኣተወ መንግስቲ ንዝደልዮ ዕላማ ክጥቀመሉ ክብል ስልጣን ኣብ ኢድ ባይቶ ክኣቱ ከም ዝግባእ ገሊጹ ካብ ሽዑት ሒዙ ቆይሙ ዝነበረ ፍሉይ ቤት ፍርዲ ምስ ቃልስን መንፈስን ቅዋም ከም ዘይሳነብ ምግላጽ ከብቅዕ ጸዊዑ ሎሚ ኣቶ ጴጥሮስ ሰሎሞን ብዘይ ፍርዲ ረትዒ ፍትሒ ፍርዳዊ መስርሕ ጠበቓ ናይ ይግባይ መሰልን ካልእን ምስ ብጾቱን በዓልቲ ቤቱ ኣስቴር ዮሃንስን ኣብ ኣብያተ ማእሰርቲ ተዳጒኖም ይርከቡ ጓሉ ሃና ድማ ኣቦኣን ኣዲያን ከምኡውን ካልኦት ኣሽሓት ናይ ፖለቲካ እስራት ናጻ ክወፁ ኣብ ቃልስን ጻዕርን ትርከብ كبرا سمعتي إذا كتكتاتل وتصنعكم بعوت أرجاي استدلوه أفريقيا أبز سمون زينيرو مستر فتح استطاعتنا مكتالكم كتكتسلو دقيمنا نعدمكم